ዞሎ ኢንተርቴይንመንት። ሓድሽ ብስራት ጥበብ ሒዛ ደበኽ ትብል። መን እዩ ምስ ገዛእ ርእሰይ ሰላም የብለይን ኢልኩም? ብጾይኩም ዓጀውጀው ትብሉ። በትሮም ስሑል በዓል ዓዲ ራእሲ ዲኻ ዝበልካ ነበር? እስከ ድገመለይ፣ ድገመለይ፣ ድገመለይ። ኣታ ደሓን ጓል ሓሳብ ዶ ሰብኣይ? ደሓን፣ ደሓን። ባስተመርጸ። ዋ! ኣታ ደንቆሮ፣ እስኻ 12 ዓመት ትምህርቲ ክትመሃር እንከለኻ፣ ተመርጸኻ ኮራንታቹን ከኣኒ እየ ተማሂረ። ኣደናቒት ሲትኮም ኣብ ሕሉፍ ምቁር ንእስነትና ጣዕሞም ዘይሃሱ ደርፍታትና። ሓባ ጫማ ንምንትኒ፣ ርሕባኮ ንምንትኒ፣ ጉርሽ እዩ ዝሕሸኒ። ኣስናን ዘየኽድኑ መስሓቓት ኣባ ዝተመርጻ ሲትኮም። ስምዕ እንዶ፣ ጋንዲ ኣበይ ድዩ ዓዱ? ጊንዳዕ። ጥልመትን ክሕደትን። እንተ ኾይኑ ዘይሕመኒ። ሕጂ ቀያሕ ሳንቲም ትነፍር የብለይን። Ti faccio vedere, mascalzone, brutto, cattivo di ladro. ካልእ እየ ዝፈልጥ ኣነ። ፍቕርን ጽልእን። ኣቲ ተመርጻዋ፣ እንታይ ከ ዘየብክለኒ? ህይወተይ ምሉእስ እንታይ ጽቡቕ ርኢኽላ ኢኺ? እንታይ ክትዛረቢ ዘለኺ? ግደፍኒ፣ ኣነ ዓጭ ጫጭ ክብል እየ ኣነ በቃ፣ ግደፍኒ። ርኽበትን ስእነትን። ኣዱንያ ፈረንደገስ ተዝራዕ ፉል የጥላዕ ዓደስ። ገንዘብን መዞዙን። ናተይ ናትካን ጌረ ክድርቦ እያ ንባዕለይ። ኩሉ ማሕበራዊ ህይወትና ትድህስስ ተኸታታሊት ፊልም ሲትኮም ባስተመርጸ። ናይ ዘዕረፍኩሞን ናይ ዝሰማዕኩሞን ከማን ምሒርናኩም ኣለና። ናይ እንታይ ኢልኪ? ኣታ ዓምያን። ውይ መሬሳ እዩ ክትፈት፣ መሬሳ እዩ። እዚ ድጄ እኮ ይኽፈል እዩ። ኣይ፣ ወይ ተመርጸ ሓፍተይ፣ ጓል ኣቦይ ኣንገፈይ፣ ኣብዚ ገዛ ክንዴ ጉረሸይ ወጊፈይ። ኣብ ምዞሎ ኢንተርቴይንመንት ጽባቐታቶም ዝጎልሑ፣ ቅድታቶም ዝድነቑ፣ ኣተሃናንጻ ዛንትኦም ዝማርኹ፣ ብሉጽ ናይ ብሉጽ ኣቀራርባ ዝወነነት ሲትኮም ባስተመርጻ ኣብ ቀረባ እዋን ምዞሎ ኢንተርቴይንመንት።